እወ፣ ሓሲበሉን ፈረቓን እየ። ካብዛ ሰዓት እዚኣ ጀሚረ ኸኣ ንሰብን ንዓለምን ኢለ ዝነብረሉ ምኽንያት የብለይን። ሰብ ዘበለ ኩሉ ክፉእ ምሂርኒ እንድዩ፣ ንዓይ ንኽጥዕመኒ ጥራይ እየ ዝነብር። ተረዲእካ? ያሩ፣ ሓደ እንኮ ሰብ ኣብ ጸገመይ ይኹን ሓጎሰይ ክፍለየኒ ሓሲበ ዘይፈልጥ ንስኻ ኢኻ ነይርካ። እንታይ ኢኻ ትኸውን ዘለኻ? ኣብ ርእሲ ዘለኒ ጸገማት መሊስካ ተደራቢ ጸገም ትኾነኒ ኣለኻ። ንብሌን ከይነግራ እንድዩ ዘፍርሖ ዘሎ። እሱ ኸኣ ስለ ዘፍቅራ እዩ። ኣነ ኸኣ ዋላ 10 ግዜ ንብሌን መሓዛኣ ይኹን ደኣ እምበር፣ ንሓፍትና ክንመልስ እንድሕር ኮይንና ንብሌን ክንሕዛ ኢና ንግደድ። ከመይ ማለት? ከመይ ዶ መስለካ? ንብሌን ብዘይፍለጡ ሰባት ጌርና ኣብ ሓደ ገዛ ንዓጽዋ። ቅድሚ ኣነ ናባኻ ምምጸይ፣ መጻንሒ ወይ ዝኾነ ኣፍቃሪት ሒዝካ ነይርካ ዲኻ? ስሙ ክንደየናይ። ድሓር ካብዛ ዓዲ እኮ 100 ዶላር ከፊልካ ድላይካ ክትገብር ትኽእል ኢኻ ኢሎምዎ እዮም። መን እዩ ከምኡ ዝበለካ? ቀዳማይ ብ100 ዶላር ዝጠፍእ ሰብ የለን ኣብዚ ዓዲ። ካልኣይ ነገርካስ ጎነጽ ክትጥቀም ማለት ድዩ? ያሬድ ዓርከይ፣ ካብ ብስድራይ ሓደ ዘይረብሕ ሰብ ዝሕሰብ፣ እዛ ሓሲበዮ ዘለኹ ክገብሮ ይሕሸኒ። ንገሮም። ዝፈርሕ መሲልካ ንዓይ ኣይተፈራርሓኒ። ኣማኒ ተረኺብካ ኪድ ሕጂ ግበሮ። ይእመኑኒ ኣይእመኑኒ ኣነ ግን ክነግሮም እየ እብለካ ኣለኹ። ዋታ ሓወይ፣ ንገሮም እኮ ኢለካ። እንታይ ግበር ትብለኒ ኣለኻ ሕጂ ንዓይ? ኣቐዲመ ከምዚ ከም ትብለኒ ስለ ዝፈልጥ ንኹሉ ነገራትካ ተዳልየ ሓሲበሉ እየ መፂአ። ሕራይ?